ኢልና መጽሓፍ ቅዱስና ሒዝና ሓደ ኣዋጅ ምስ ኣወጅና ድሕሪኡ ኣብ ቃል ኣምላኽ ክንከይድ ኢና። ክብሪ ንኣምላኽ ይኹን። ሓፍ ኢልና መጽሓፍ ቅዱስና ሒዝና ከምቲ ኩሉ ግዜ ንእውጆ ብሓንሳእ ኮይንና እዚ መጽሓፍ ቅዱስ እዚ ናተይ እዩ፣ እቲ ኣብኡ ተጻሒፉ ዘሎ ግና ቃል ኣምላኽ ከም ዝኾነ ብምሉእ ልበይ ይኣምኖ እየ። ደው ኢልና ከለና መልእኽቲ ዮሃንስ ምዕራፍ 1 ከነውፅእ ኢና። እታ ምዕራፍ 1 ብምልእታ ከነንብባ ኢና፣ ካብ ጥቕሲ 1 ስጋዕ ጥቕሲ 10። ምዕራፍ 1 ካብ 1 ስጋዕ 10 መልእኽቲ ዮሃንስ። እቲ ካብ መጀመርታ ዝነበረ ንሕና ዝሰማዕናዮ፣ እቲ ብዒንትና ዝረኣናዮ፣ እቲ ዝጠመትናዮ፣ ኣእዳውና እውን ዘረምሰስኦ፣ ብዛዕባ እቲ ቃል ህይወት፣ ህይወት ድማ ተገልጸት፣ ነታ ምስ ኣቦ ዝነበረት ንኣና ኸኣ ተገልጸት ናይ ዘላለም ህይወት ርኢናያ ኢና እሞ ንምስክር ንነግረኩም እውን ኣሎና። ንስኻትኩም ድማ ምሳና ሕብረት ምእንቲ ክህልወኩም ኢልና እቲ ዝረአናዮን ሰማዕናዮን ንዓኻትኩም ንነግሮ ኣሎና። ሕብረትና እውን ምስ ኣቦን ምስ ወዱ የሱስ ክርስቶስን እዩ። ሓጎስና ምእንቲ ክምላእ ኢልና እዚ ንጽሕፈልኩም ኣሎና። እግዚኣብሔር ብርሃን ምዃኑ ኣብኡ ኸዓ ሓንቲ እኳ ጸልማት ከም ዘይብሉን እታ ካብኡ ዝሰማዕናያ ንኣኻትኩም እውን እንነግራ ዘሎና መልእኽቲ እዚኣ እያ። ምስኡ ሕብረት ኣሎና ኢልና ላለስና ንሕሱ፣ ሓቂ እውን ኣይንገብርን ኢና ዘሎና። ከምቲ ንሱ ኣብ ብርሃን ዘሎ ኣብ ብርሃን እንተተመላለስና ግና ንሓድሕድና ሕብረት ኣሎና። ደም የሱስ ክርስቶስ ወዱ እውን ካብ ኩሉ ሓጢኣትና የንጽሃና እዩ። ሓጢኣት የብልናን እንተበልና ንርእስና ንጥብር ኣሎና፣ እታ ሓቂ እውን ኣባና የላን። ሓጢኣትና እንተተናዘዝና ንሓጢኣትና ይቕረ ክብለልና ካብ ኩሉ ዓመፃ እውን ከንጽሃና እሙንን ጻድቕን እዩ። ሓጢኣት ኣይገበርናን እንተበልና ሓሳዊ ንገብሮ፣ ቃሉ እውን ኣባና የሎን ይብለና። ሓጺር ጸሎት፣ እግዚኣብሔር ቃሉ ከፍተልና ክንጽሊ ኢና። ኣብ ሰማይን ኣብ ምድርን ሙሉእ ስልጣን ዘሎካ እግዚኣብሔር ኣምላኽና፣ በዛ ረፍዲ እዚኣ ኩላትና ኣብ ቅድሜኻ ደው ኢልና ኣለና። እግዚኣብሔር ንስኻ ክትዛረበና፣ ብኣኻ ዝተምሃርና ምእንቲ ክንከውንሲ ቃልካ ክተስምዓና፣ ንልብና ድማ ንቓልካ ክቕበል ከተዳልዎ፣ እግዚኣብሔር ኣምላኽና እዛ መዓልቲ እዚኣ ንደልየካ ኣለና። ንስኻ ክትትንክፈና፣ ክትበጽሓና፣ ብመንፈስ ቅዱስ እግዚኣብሔር ክትረድኣና በዛ ሰዓት እዚኣ ንጽሊ። ወእግዚኣብሔር ኣምላኽና ብብርሃንካ ብርሃን ንርኢ ኣለና ዝብል ጽሑፍ እዩ እሞ፣ ብብርሃን ቃልካ ንኣኻ ክንርእየካ፣ ብብርሃን ቃልካ ነቲ ዝለኣኽካዮ ፍጹም ዝኾነ ወድኻ የሱስ ክርስቶስ ክንርእዮ ክንክእል ክትረድኣና ብስም ኢየሱስ ክርስቶስ ንጽሊ ኣለና። እግዚኣብሔር ኣምላኽና ንቓልካ ክፈተልና፣ ንቓልካ ግልሃልና፣ ኣብ ቃልካ ዘሎ በረኸት ኣፍስሰልና፣ ኣብ ቃልካ ዘሎ ተሓቢኡ ዘሎ ምስጢር እግዚኣብሔር በረኸትካ ንኣና ሎሚ ኣግህዶ፣ ሎሚ ይረኣየና። እግዚኣብሔር ኣምላኽና ብርሃን ቃልካ ኣብርሃልና። ኩሉ ክብሪ ንኣኻ ንበካ። እዛ መዓልቲ እዚኣ ከም ኩለን መዓልቲ ተቖጺራ ትሓልፍ መዓልቲ ኣይትኹን። መዓልቲ በረኸት ግበረልና፣ መዓልቲ ለውጢ ግበረልና፣ መዓልቲ ሰናይካ ንርእየላ፣ እንዝክራ፣ ምልክት እንገብረላ ፍልይቲ መዓልቲ ግበረልና። ኩሉ ክብሪ ንኣኻ ንበካ ኣሎና። ስለ ዝሰማዕካ ጸሎትና ተመስገን። ብሽም የሱስ ኣሜን። ኩላና ኣብ ዘለናዮ ኮፍ ክንብል ኢና። እዚ መልእኽቲ ዮሃንስ ክንሪኦ ከለና ብምሉኡ ካብ ምዕራፍ 1 ስጋዕ ምዕራፍ 5 እቲ ቀንዲ መልእኽቱ ሕብረት ዝብል እዩ። እቲ ሕብረት ድማ ሕብረት ቅድም ምስ ኣምላኽ፣ ደሓር ሕብረት ድማ ኣብ ሓድሕድና ክህልወና ዝጽውዕን ዝምዕድን ቃል ኣምላኽ እዩ። ዘገርም ነገር፣ ናይ እግዚኣብሔር ዕላማ ካብ ጥንቲ፣ ካብ ቀደም፣ ካብ ዘለኣለም ጀሚሩ ናይ ኣምላኽ ዕላማ ሕብረት እዩ። ኣምላኽ ንኣና ነፍሲ ወከፍና ክጽውዓና ከሎ ብዕላማ እዩ ጸዊዕና። እቲ ዕላማ ጻውዒት ኣምላኽ ድማ ምስኡ ግጡም ሕብረት፣ ኮኖንያ ዝኾነ ሕብረት ምእንቲ ክህልወና፣ ንዕኡ ምእንቲ ብተመክሮ ክንፈልጦ ኢሉ እዩ ጸዊዕና። እቲ ዕላማ ናይ ኣምላኽ ክጽውዓና ከሎ ምስኡ ሕብረት ክንገብር እዩ። መጽሓፍ ቅዱስ ካብ ዘፍጥረት ጀሚርና ክሳዕ ራእይ ዮሃንስ እንተተመልከትናዮ፣ እቲ ድልየትን ዕላማን ኣምላኽ እንታይ ከም ዝኾነ ከብርሃልና ከሎ መጽሓፍ ቅዱስ፣ ሰብ ምስ ኣምላኽ ግጡም ዝኾነ ሕብረት ክህልዎ ከም ዝኾነ እዩ ዘብርሃልና። እግዚኣብሔር መጀመርያ ንኣዳም ንሄዋን ድማ ክፈጥሮም ከሎ፣ እቲ ዕላምኡ ምስኡ ሕብረት ምእንቲ ክገብሩ፣ ኮኖንያዊ ዝኾነ ሕብረት፣ ኮኖንያ ኢልዎ ዘሎ ናይ ግሪክ ቃል፣ ግጡም ዝኾነ ሕብረት፣ ዓሚቕ ዝኾነ ሕብረት፣ ዓሚቕ ዝኾነ ምግጣም፣ ኣብቲ ናይ እንግሊዝኛ ኢንተርኮርስ ኢሎሞ ኣለዉ። ካብ ምፍላጥ ዝበሃል ዝሓለፈ ዕምቆት ዘለዎ ምፍላጥ። ግኖስኮ ዝብልዎ እቲ ናይ ግሪክ ብተመክሮ ምፍላጥ፣ ፍሉይ ዝኾነ ምፍላጥ፣ ዓሚቕ ዝኾነ ምፍላጥ፣ ዓሚቕ ዝኾነ ሕብረት። እግዚኣብሔር ፍሉይ ዝኾነ ምስ ካልእ ኩሉ ክገብሮ ዘይፈቐደ፣ ምስ ሰብ ግና ክገብሮ ዝፈቐደን ዝፈተወን ዓቢ ነገር፣ እግዚኣብሔር ኣምላኽ ክንድዚ ዝኣክል ዓብን ልዑልን ክንሱ፣ ንሰብ ግና ኣኽቢርዎ፣ ምስ ሰብ ከኣ ፍሉይ ዝኾነ ሕብረት ክህልዎ መሪጹ። ኣምላኽ ከምቲ ምስ ሰብ ዘለዎ ሕብረት ምስ ካልእ ፍጥረት ሕብረት የብሉን። ምስ ዝፈጠሮ ዘበለ፣ ምስ ዩኒቨርስ ዘለዎ ሕብረት፣ ምስ መልኣኽቲ ዘለዎ ሕብረት፣ ምስ ኩሉ ዘለዎ እግዚኣብሔር ርክብ ተርኢናዮ፣ ምስ ሰብ ዘለዎ ሕብረት ከነወዳድሮ ከለና፣ ምስ ሰብ ዘለዎ ሕብረት ካብ ምስ መልኣኽቲ ዘለዎ ሕብረት ይበልጽ። ምስ መልኣኽቲ ኣገልገልቱን ተገዛእቱን ኮይኖም ንኣምላኽ ዝነብሩ እዮም። ፍጥረት ኩሉ ኸኣ ተገዚእዎ ንኣምላኽ ይነብር። ምስ ሰብ ዘለዎ ሕብረት ግና እግዚኣብሔር ሚችዋል ዝኾነ፣ እቲ ሕብረት እግዚኣብሔር ምስ ሰብ፣ ሰብ ከኣ ምስ እግዚኣብሔር ግጡም ዝኾነ፣ ሚችዋል ዝኾነ፣ ሓድሕዳዊ ዝኾነ ሕብረት ክገብር ግና ምስ ሰብ መሪጹ። ኣብ መንጎ ኣምላኽን ሰብን ዘሎ ሕብረት ከም ናይ ወላድን ውሉድን ወይ ከኣ ከም ናይ ክልተ ፍቑራት ወይ ከም ናይ ኣዕሩኽ ዝዓይነቱ ሕብረት ክህልዎ ምስ ሰብ እግዚኣብሔር መሪጹ። ዘገርም እዩ። ኣምላኽ ንሰብ ከመይ ከም ዘኽበሮ፣ ንሰብ ዝሃቦ ክብሪ እግዚኣብሔር ኣዝዩ ዘደንቕ እዩ። ንመላእኽቲ ኣይሃቦምን እቲ ንሰብ ዝሃቦ ክብሪ። ንኻልእ ፍጥረት ኣይሃበን እቲ ንሰብ ዝሃቦ ክብሪ። ዘደንቕ ክብሪ እዩ እግዚኣብሔር ንሰብ ሂብዎ። ኣብ መዝሙር ዳዊት 8ይ ምዕራፍ ካብ ጥቕሲ 1 ጀሚርና፣ እቲ ዘማራይ ንእግዚኣብሔር ከመስግን ከሎ ብዛዕባ ሰብ ዝበሎ ኣብኡ ኣሎ። ወእግዚኣብሔር ጎይታና፣ ኣታ ንግርማኻ ኣብ ሰማያት ዝተኸልካዮ፣ ስምካስ ኮን ኣብ ኩላ ምድሪ ክንደይ ግሩም እዩ። ምእንቲ ተቓወምትኻ ነቲ ጸላእን ፈዳይን ሕነን ስቕ ከተብሎ ኣብ ኣፍ ቆልዑን ዝጠብውን ሓይሊ ኣዳሎኻ። ንሰማያትካ ነቲ ስራሕ ኣጻብዕካ ንስኻ ዘቖምካዮ ወርሕን ከዋኽብትን እንተጠመትኩ፣ ነዚ ኩሉ ፍጥረት እንተረኣኽዎ፣ ንሰማይ እንተጠመትኩ፣ ንከዋኽብቲ እንተጠመትኩ፣ ነቲ ዘደንቕ ንስኻ ዝፈጠርካዮ እንተጠመትኩ፣ ነቲ ዕቤትካ ምስ ሓሰብኩ፣ ግርማኻ ምስ ሓሰብኩ፣ እቲ ኣብ ሰማያት ዝተኸልካዮ ግርማኻ ምስ ረኣኹ፣ ኩሉ ዕቤትካ ምስ ረኣኹ፣ ኣብ ጥቕሲ 4 እንታይ ይብል? እቲ ንስኻ እትዝክሮ ሰብ፣ እቲ እትሓልየሉ ወዲ ሰብስ እንታይ እዩ? ካብ መላእኽቲ ቁሩብ ኣንኣስካዮ፣ ብኽብርን ጌጽን ከኣ ኸለልካዮ። ኣብ ልዕሊ ግብሪ ኣእዳውካ ሸምካዮ፣ ንኹሉ ኣብ ትሕቲ ኣእጋሩ ገበርካዮ ኢሉ ይዛረብ። ንሰብ ዝሃቦ ጌጽን ግርማን ክብርን ዘደንቕ ከም ዝኾነ እዚ ዘማራይ ይገልጽ ኣሎ። ክንድዚ ዝኣክል ግርማን ክብርን ከለካስ ንሰብ ነቲ ካብ መላእኽቲ እተታሕተ ንሰብሲ ኣኽቢርካዮ፣ ክብርን ጌጽን ግርማን ከሊልካዮ፣ ኣብ ኩሉ ግብሪ ኣእዳውካ ኸኣ ሸምካዮ፣ ስልጣን ከኣ ሂብካዮ፣ ክብ ኣቢልካዮ ንሰብ። ነቲ ሰብ ንስኻ ክትዝክሮ ንሰብሲ ኸመይ ኢሉ ኮነ? እቲ ንስኻ እትዝክሮ ሰብሲ ኸመይ እዩ? ዘገርም እዩ። ክዝከር ዘይግብኦ ትሑት እናኾነስ ንስኻ ግና እግዚኣብሔር ንሰብሲ እንታይ ዓይነት ክብሪ ኢኻ ሂብካዮ ኢሉ ብምድናቕ እቲ ዘማራይ ክዝምር ከሎ ንርኢ። ስለዚ ኣምላኽ ኣብ ክብሩ ንሰብ ከም ዘእተዎ ማዕሪኡ ርክብ ክገብር፣ ኮሚኒኬት ክገብር፣ ሪሌሽንሽፕ ክገብር፣ ፓርትነር ናይ ኣምላኽ ክኸውን ንሰብ ዕድል ከም ዝሃቦ ነስተውዕለሉ። ዘደንቕ ዘገርም ክብሪ እዩ እግዚኣብሔር ንሰብ ሂብዎ። ሰብ ግና ብሰሪ ሓጢኣቱ ካብ ክብሪ ኣምላኽ ወዲቑ፣ ክብሪ ኣምላኽ ስኢኑ። እቲ ኣብ መንጎ ኣምላኽን ሰብን ዝነበረ ጽኑዕ ጥዑም ሕብረት ተቋሪጹ። ዓቢ ጋግ ኣብ መንጎ ኣምላኽን ሰብን ብሰሪ ሓጢኣት ተፈጢሩ። ሰብ ንኣምላኽ ክቦ ኣብ ዘይክእለሉ መዓሙቕ ኣትዩ። ሰብ ተደርብዩ። ኣምላኽ ግና ነቲ ካብ ዘለኣለም ዝመደቦ ምኽሪ ሕብረት ምስ ሰብ ፈጺሙ ኣይጠለሞን። እግዚኣብሔር ሕብረት ይፈቱ። እግዚኣብሔር ምሳኻ ሕብረት ክገብር ይፈቱ። ኮኖንያ ዝኾነ ሕብረት እግዚኣብሔር ምሳኻ ክገብር ይፈቱ። ሙቕ ዝኾነ ሕብረት እግዚኣብሔር ምሳና ክገብር እዩ ዝደሊ። ካብ ዘለኣለም ንዘለኣለም ምኽሩ ሰብ ክፈጥር ከሎ ምስኡ ኮሚኒየን ክገብር፣ ምስኡ ሕብረት ክገብር እዩ ንሰብ ፈጢርዎ። ኣምላኽ ንኣብርሃም ንምንታይ ከም ዝጸውዖ እቲ ቃል ኣምላኽ ቅርብ ኢልና ክንምርምሮ ከለና ኣምላኽ ምስ ሰብ ሕብረት ስለ ዝደለየ እዩ። እቲ መጀመርያ ዝጀመሮ ሕብረቱ ምእንቲ ክቕጽሎ ኢሉ እዩ ንኣብርሃም ሃሰስ ኢሉ ረኺቡ ዝጸውዖ። ምስ ኣብርሃም ሕብረት ምእንቲ ክገብር ወይ ግጡም ሕብረት ምእንቲ ክህልዎ ኢሉ እዩ ንኣብርሃም ዝጸውዖ። ኣምላኽ ንኣብርሃም ብተስፋ እዩ ጸዊዕዎ። ደሓር ድማ ብኺዳን ዝተኣስረ ግጡምን ጽኑዕን ዝኾነ ሕብረት ሂብዎ። ማለት ብሕጽር ዝበለ እቲ ዕላማ ምጽዋዕ ኣብርሃም ሕብረት ምስ ኣምላኽ ክህልዎ ከም ዝኾነ እቲ ቃል ኣምላኽ ዝነግረና። እቲ ሕብረት ምስ ኣብርሃም ክገብሮ ዝደለየ እግዚኣብሔር ናይ ሓለቓን ናይ ተኣዛዝን ናይ ጎይታን ናይ ኣዛዝን ዘይኮነ ማዕረ ኣብርሃም ምስ ኣምላኽ ሕብረት ክገብር። እቲ ቃል ኣምላኽ ክነግረና ከሎ እዞም ዓዲ እዞም ኣብዚ ዓዲ ንኣብርሃም እንታይ እዮም ዝብሎ? A friend of God። ኣብርሃም ዓርኪ ኣምላኽ ተባሂሉ እዩ ዝጽዋዕ። እግዚኣብሔር ኣምላኽን ልዑልን ክንሱሲ ምስ ኣብርሃም ሕብረት ክገብር ከሎ ንኣብርሃም ንላዕሊ ኣምጺኡሲ ሚችዋል ዝኾነ ኣምላኽ ኣብ ድንኳን ኣብርሃም፣ ኣምላኽ ኣብ ውሽጢ ኣብርሃም፣ ኣብርሃም ድማ ኣብ ውሽጢ ኣምላኽ ፍሉይ ዝኾነ ግጡም ሕብረት፣ ብኺዳን ተኣስረ ሕብረት ክገብር እዩ ንኣብርሃም ዝጸውዖ። ኣብ ዘፍጥረት ከነንብብ ከለና ኣብ ምዕራፍ 17 ካብ 1 ስጋዕ 7 እግዚኣብሔር ምስ ኣብርሃም ዝገበሮ ሕብረት ዘደንቕ ንርኢ። ኣብ ምዕራፍ 17 ናይ ኣብራም ሽሙ ዝለወጠሉ ሰዓት እዩ። ኣብራም ወዲ 99 ዓመት ምስ ኮነ ኸዓ እግዚኣብሔር ተራእዮ። ኣነ እቲ ኩሉ ዝኽእል ኣምላኽ እየ፣ ኣብ ቅድመይ ተመላለስ፣ ፍጹም ከኣ ኹን ከም ዝበሎ፣ ኪዳነይ ኣብ መንጎይን ኣብ መንጎኻን ከቕውም እየ፣ ኣዝየ እውን ከብዝሓካ እየ ድማ በሎ። ኣብራም ከኣ ብገጹ ተደፍአ። ኣምላኽ ድማ ከምዚ ኢሉ ተዛረቦ፣ እንሆ ኣነስ ኪዳነይ ምሳኻ እዩ፣ ንስኻ ኣቦ ብዙሓት ህዝብታት ክትከውን ኢኻ። ኣቦ ብዙሓት ህዝብታት ገይረካ እየ እሞ ኣብርሃም ደኣ እምበር ደጊም ስምካ ኣብራም ኣይጸዋዕ። ኣዝየ ከፍርየካ እየ፣ ህዝብታት ከኣ ክትከውን፣ ህዝብታት ከም እትኸውን ድማ ክገብረካ እየ፣ ነገስታት እውን ካባኻ ክወፁ እዮም። ኣነ ኣብ መንጎይን ኣብ መንጎኻን ኣብ መንጎ ዘርእኻን ብድሕሬኻ ድማ ኣብ ወለዶኦም ኪዳነይ ከቕውም እየ። ኣነ ንኣኻን ብድሕሬኻ ድማ ንዘርእኻን ኣምላኽ ከም ዝኾንኩ እዚ ናይ ዘለኣለም ኪዳን እዩ ኢሉ እግዚኣብሔር ምስ ኣብርሃም ዘለዎ ሕብረት ብኺዳን ከም ዝኾነ የርእየና። እቲ ዘገርም እግዚኣብሔር ንኣብርሃም ብኺዳን ምስኡ ማዕረ ገይሩ ከም ዝኣሰሮ ክነግሮ ከሎ ብቋንቋ ኣብርሃም፣ ብቋንቋ ናይቲ ግዜ ክርድኦ ዝኽእል ገይሩ እዩ እቲ ሕብረት ፈጺምዎ። ኣብቲ ዝነበረ እዋን ዝነበረ ካልቸር ንሕብረት ንኺዳን ዝጥቀሙሉ ዝነበሩ ስርዓታት ሓደ ብሓደ እግዚኣብሔር ምስ ኣብርሃም ፈጺምዎ። ፍጹም ዝኾነ ሕብረት ምስ ኣብርሃም እግዚኣብሔር ደልዩ። ጀማሪ ናይቲ ሕብረት ከዓ ባዕሉ እዩ። እቲ ዝጎደለ፣ እቲ ሰብ ካብ ክብሪ ስለ ዝጎደለ ናብ ክብሪ ክመልሶ እግዚኣብሔር ምስ ሰብ ንዘለኣለም ሕብረት ገይሩ ክነብር ስለ ዝደለየ እቲ ኺዳኑ ምስ ኣብርሃም ክሕድሶ ከሎ እቲ ብኣዳም ዝፈረሰ ኪዳን፣ እቲ ብኣዳም ዝረሓቐ ክብሪ ምእንቲ ክመልሶ ምስ ኣብርሃም ብኪዳን ሕብረት ክገብር ከሎ ንርኢ። ኣብዚ ሽሙ ክልውጠሉ ከሎ ኣብቲ ቀደም ግዜ ዝግበር ዝነበረ ናይ ኪዳን ስርዓታት ሓደ ብሓደ ይፈጺምዎ። ኣብርሃም ዲግ ኣቢሉ በቲ ዝርድኦ ቋንቋ እግዚኣብሔር ናይ ብሓቂ ኪዳን ከም ዝኣተወሉ ክሳዕ ዝርድኦ ብናቱ ቋንቋ፣ ብቋንቋ ኣብርሃም ገይሩ እዩ ገሊጹሉ። በቲ ግዜ እቲ ዝነበረ ካልቸር ኣምላኽ ክዛረበና እንድሕር ደሊሱ ብናይ መላእኽቲ ቋንቋ ኣይዛረበናን እዩ። በቲ ዝርድኣና ቋንቋ፣ በቲ እወ ኣሜን እንብሎ ቋንቋ፣ ብናይ ጓና ቋንቋ ኣይዛረበናን እዩ። ብዝርድኣና፣ በቲ ብባህልና ዝርድኣና ቋንቋ ገይሩ እዩ ዝዛረበና። ክብሪ ንኣምላኽ ይኹን። ንኣብርሃም ከዓ ምስኡ ሕብረት ክገብር፣ ግጡም ሕብረት ክገብር ደልዩ ከም ዘሎ ብኺዳን ዝጸንዐ ዘይልወጥ ሕብረት ክገብር ከም ዝደለየ ብሰለስተ መገዲ ኺዳን ኣትዩሉ። ቀዳማይ ኪዳን ዝኣተወሉ ኣብዚ ዘንበብናዮ ምዕራፍ 17 ሽሙ ለዊጥዎ። ኣብቲ ቀደም ዘመን ብኺዳን ክተኣሳሰሩ ከለዉ ክልተ ሰባት ናይቲ ሓደ ሽም ፍርቂ ሰለስተ፣ ሽዱሽተ ፊደል ተኾይነን ሰለስተ ፊደል ናይቲ ሓደ፣ ሰለስተ ፊደል ናይቲ ሓደ ገይሮም እቲ ሽም እንታይ ይገብሩ? ይልውጥዎ፣ ሽሞም ይልውጡ። ሕጂ ኣብርሃም ክገብሮ ከሎ ኣብራም እዩ ነይሩ። እንታይ ኣትዩሉ? ያህ ዝብል ኣትዩሉ። ያህ ዝብል ከዓ ሽም ናይ መን እዩ? ያሃዌ ዝብል ሽም ናይ ኣምላኽ እዩ። ስለዚ ኣነ ምሳኻ ሕብረት ከም ዝደሊ ዘይልወጥ ብኺዳን ዝጸንዐ ግጡም ሕብረት፣ ንስኻ ምሳይ ኣነ ኸዓ ምሳኻ ክኸውን ብኺዳን ምሳኻ ኣቱ ኣለኹ ኢሉ ሽሙ፣ ሽም እግዚኣብሔር ምስ ሽም ኣብርሃም ከም ተቋረነ ንርኢ። እቲ ካልኣይ ዝገበሮ ኣብ ምዕራፍ 15 ዘፍጥረት እንተርኢናዮ ንኣብርሃም ተስፋ ቆሪጹ ብኸመይ ኢኻ ትዛረበንስ ኣለኻ? ቃልሲ ትበኒ ኣለኻ? ውላድካ ኣይብለይን፣ ከመይ እዩ ክኸውን እዚ ነገር ምስ በሎ እግዚኣብሔር እንታይ ኢልዎ? ኣርሒ ምጽእ፣ ነታ ኣርሒ ኸዓ ኣብ ክልተ ሰንጥቃ። ርግቢ ድማ ኣምጽእ ንኽልተ ሰንጥቃ፣ ዲበላ ኸኣ ኣምጽእ ናብ ክልተ ሰንጥቆ፣ ንኽልቲኡ ንሓድሕዱ እናመናጸርካ ኸኣ ኣብኡ ግበሮ ይብሎ። በቲ ቀደም ዘመን ኪዳን ክኣትዉ ከለዉ በጊዕ ይሓርዱ እሞ ኣብ ክልተ ይስንጥቕዋ፣ ወይ ዝኾነት ርግቢ ይሓርዱ እሞ ኣብ ክልተ ይስንጥቕዋ። ደሓር ክልቲኦም እቶም ሰብ ቃል ኪዳን ብማእከል ትቖረርጽ ይሓልፉ። ብማእከል ትቖረርጽ ክሓልፉ ከለዉ ሸሞንተ ቁጽሪ እናሰርሑ እዮም በቲ ማእከል ቆረርጽ ዝሓልፉ። ከምዚ ገይሮም እናዞርዎ እናዞርዎ በቲ ማእከል ቆረርጽ ይሓልፉ እሞ እናተዛረቡ ኸኣ እዮም ዝሓልፉ። እቲ ዝዛረብዎ ኸኣ ናይ ኪዳን ቃል ከኣ፣ ኣነ እቲ ቃለይ እንተዘይሓለኹ ከምዛ እዛ በጊዕ ኣብ ክልተ ተሰንጢቓ ዘላ እግዚኣብሔር ይሰንጥቐኒ እናበሉ እዮም ነቲ ኪዳን ዝኣትውዎ። እግዚኣብሔር ከኣ ንኣብርሃም ክገድፎ ከም ዘይኮነ፣ ንዘለኣለም ምስኡ ሕብረት ክገብር ከም ዝደለየ፣ ኪዳኑ ከረጋግጸሉ ስለ ዝደለየ፣ ኣርሒ ኣምጽእ እሞ ኣብ ክልተ ሰንጢቕካ ኣመናጽሮ እቲ ስጋ። በጊዕ ኣምጽእ እሞ ኣብ ክልተ ሰንጢቕካ ነቲ ስጋ ኣመናጽሮ። ርግቢ ኸኣ ኣምጽእ እሞ ኣብኡ ግበሮ ይብሎ። ኣብርሃም ድማ ተኣዚዙ ምስ ገበረ፣ ድሕሪኡ እንተተጸበየ፣ ምሉእ ምሸት፣ ምሉእ መዓልቲ ክሳዕ ዝደክም፣ ኣሞራታት ነቲ ስጋ ከይወስድዎ ሽሽ ክብል ምስ ወዓለ፣ ኣብ መወዳእታ ኣብርሃም እንታይ ኮነ? ደኸመ፣ ደቀሰ ይብለና። ብለይቲ፣ ግብ ዝበለ ለይቲ ምስ ኮነ ኸኣ፣ እግዚኣብሔር ባዕሉ ብማእከል እቲ ቆረርጽ ሓለፈ። ኣብርሃም፣ ኣብርሃም ኢሉ ኸኣ ብኺዳን ምስ ኣብርሃም ከም ዝኣተወ፣ ንዘርኡ ከም ዘብዝሖ፣ ዘርኡ ከም ዝወርስ፣ ሓደ ግዜ እውን ባርያ ከም ዝኸውን፣ ኩሉ ናይ ነዊሕ ግዜ ታሪኽ ንኣብርሃም በቲ ማእከል ቆረርጽ ክሓልፍ ከሎ ብኺዳን ምስ ኣብርሃም ከም እተኣስረ ንርኢ። በቲ ቆረርጽ ኣብርሃም ኣይሓለፈን፣ እግዚኣብሔር ጥራይ እዩ ሓሊፉ። ምኽንያቱ ሰብ ንኺዳን ከኽብሮን ከጽንዖን ሓይሊ ስለ ዘይብሉ፣ እግዚኣብሔር ነቲ ኺዳን ከጽንዖ ብኡ ባዕሉ ስለ ዝኾነ፣ በቲ ማእከል ቆረርጽ ንሱ እዩ ሓሊፉ ማለት እዩ። ከምዚ ገይሩ ድማ ነቲ ኺዳን ኣረጋጊጽዎ። እቲ ሳልሳይ ኪዳን ኣብቲ ባህሊ ዝነበረ ዝገብርዎ እንታይ እዩ? ደቆም ውሉዶም ይለዋወጡ፣ በኹሪ ውሉዶም ይለዋወጡ። ንኣብነት ኣነ ምስ ዮናታን ኪዳን እንድሕር ኪዳን ክንኣቱ እንተደሊና እንዳ ሓውና ዮናታን እንታይ ንገብር ማለት እዩ? በቲ ሽዑ ዝነበረ ለወደይ ንዮናታን እቦ፣ ዮናታን ከኣ ቴድሮስ ንዓይ ይብኒ። ቴድሮስ ጠቕሊሉ ብገዛ ይቕመጥ። ዮናታን ከኣ፣ ለዊ ከኣ ወዲ ዮናታን ኮይኑ እንዳ ዮናታን ይቕመጥ። በኹሪ ወድኻ ትለዋወጥ። እዚ ኸኣ ጽኑዕ ኪዳን፣ ፈጺሙ ዘይልወጥ ኪዳን ምዃኑ መረጋገጺ እዩ። ኣብርሃምን እግዚኣብሔርን ከኣ ከምኡ ገይሮም። እግዚኣብሔር ንኣብርሃም እትፈትዎ ሓደ ወድኻ እንታይ ግበረለይ ኢልዎ? ሰዋኣለይ ኢልዎ። ክስውእ ምስ ከደ ኣብ ልቢ ኣብርሃም ይስሐቅ እንታይ ኮይኑ እዩ? ንኣምላኽ ተዋሂቡ እዩ፣ ተሰዊኡ እዩ። እግዚኣብሔር ግና ሕደግ ደሓን፣ እግዚኣብሔር ደም ሰብ ስለ ዘይፈቱ ደም ሰብ ኣይወስድን እዩ። ናይ ጣዖታት መስዋእቲ እዩ ሰባት ናይ ሰብ ደም ዝወስዱ። እግዚኣብሔር ግን ሕደግ ምስ በሎ በጊዕ ብቆርኑ እተታሕዘ፣ ብሓረግ እተታሕዘ በጊዕ መጸ እሞ ኣብ ክንዲ ይስሐቅ ካልእ ገንሸል ከም እተሓርደ ንርኢ። በኹሪ ወዱ ይስሐቅ ከም ዝሃበ፣ እግዚኣብሔር ከኣ ንኣብርሃም በኹሪ ወዱ ከም ዝህቦ ተስፋ ክኣትወሉ ከሎ ንርኢ። ስለዚ እቲ ሕብረት ምስ ኣብርሃም ክገብር ከሎ ካብ መጀመርያ ዝመደቦ እግዚኣብሔር ምስ ሰብ ሕብረት ክቕጽሎ ምዃኑ፣ ንሰብ ከም ዝደልዮ፣ እግዚኣብሔር ምስ ሰብ ሕብረት ክገብር ከም ዝደሊ እቲ ቃል ኣምላኽ ይነግረና። ምስ ኣብርሃም ዝጀመሮ ሕብረት ከኣ እቲ ምስ ኣዳምን ምስ ሄዋንን ዝነበሮ ግጡም ሕብረት እንደገና ሪስቶር ክገብሮ ኢሉ ንኣብርሃም ከም ዝጸውዖ እሞ ምስ ኣብርሃም ከኣ ኪዳን ከም ዝኣተወ ንርኢ። እቲ ኪዳን ኣብርሃም እዩ ደሓር ዝጸንዐ ኪዳን፣ ሓድሽ ኪዳን ኮይኑ እቲ መሰረት ናይ ኪዳን፣ ናይ ሓድሽ ኪዳን፣ ናይ ኣብርሃም ኪዳን ከም ዝኾነ ኢና እንረኽቦ ቃል ኣምላኽ ክንምርምር ከለና። ስለዚ ኣምላኽ ዕላምኡ ምስ ሰብ እንታይ ክገብር እዩ? ሕብረት ክገብር እዩ። ይጸምእ እዩ፣ ይደልዮ። እግዚኣብሔር ንሰብ ይደልዮ። ሰብ ምስ እግዚኣብሔር ክነብር እግዚኣብሔር ይደሊ። እግዚኣብሔር ምስ ሰብ ሕብረት ክገብር ይደሊ እዩ። እግዚኣብሔር ንሰብ ምስኡ ዓርኩ ክገብሮ ይደሊ እዩ። እቲ ርክብ ኣብ መንጎ ኣምላኽን ኣብ መንጎ ሰብን ዘሎ፣ እቲ ኣብ ልበይ ኣብ ውሽጢ ዘሎ ክነግረኩም ፈጺመ ኣይክእልን እየ። ይጨንቀኒ ነግረኩም። እግዚኣብሔር ከመይ ዝመሰለ ሕብረት ምስ ሰብ ክገብር ከም ዝደለየ፣ እግዚኣብሔር ንሰብ ከም ዝደለዮ፣ ካብ መላእኽቲ ንላዕሊ ንሰብ ከም ዝደለዮ፣ ከኽብሮ ከም ዝደለየ፣ ምስኡ እግዚኣብሔር ምስ ሰብ ሕብረት ክገብር ከም ዝደለየ ኣዝዩ ዘገርም ከም ዝኾነ፣ በእምሮና ክንበጽሖ ከም ዘይንኽእል እቲ ቃል ኣምላኽ ዝነግረና። እዚ ኸዓ ክርድኣና፣ ናይ ብሓቂ ክርድኣና፣ ኣምላኽ ይደልየኒ እዩ፣ ምስኡ ክነብር ይደልየኒ እዩ፣ ናቱ ክኸውን ይደልየኒ እዩ፣ ናቱ ካህን ክኸውን፣ ካህኑን መንግስቱን ክኸውን፣ ናቱ ውሉድ ክኸውን፣ ናቱ ዓርኪ ክኸውን እግዚኣብሔር ይደልየኒ እዩ ዝብል ሓሳብ ኣብ ውሽጥና ክኣቱ ይደሊ ኣለኹ። ኣብ መንጎ ኣምላኽን ኣብ መንጎ ሰብን ዘሎ ፍቕሪ ዘገርም እዩ። መሃልየ መሃልይ ንምንታይ እዩ ኣብ መጽሓፍ ቅዱስ ተጻሒፉ ተቐሚጡ ዘሎ? ብዛዕባ ፍቕሪ ናይ ሰብኣይን ናይ ሰበይትን ክነግረና ዶ ኾን ኣብኡ ኣቐሚጥዎ ይመስለኩም? እቶም ምሁራት መጽሓፍ ቅዱስ ክትርጉምዎ ከለዉ ኣብ መንጎ ሰሎሞንን ኣብ መንጎ ሹላማዊት ሰበይትን ትንቢታዊ ዝኾነ ቃል እዩ። እቲ ኣብኡ ዘሎ ስእሊ ኣብ መንጎ ኣብርሃምን ኣብ መንጎ እስራኤልን ኣብ መንጎ ኣምላኽን ዘሎ ርክብ፣ ኣብ መንጎ ኣምላኽን ኣብ መንጎ ኣብርሃምን ዘሎ ፍቕርን ርክብን ዝገልጽ እዩ። ድሓር ኣብ ሓድሽ ኪዳን ከኣ ኣብ መንጎ ቤተ ክርስቲያንን ኣብ መንጎ ክርስቶስን ዘሎ ሕብረት ዝገልጽ እዩ። ኣምላኽ ምስ ሰብ ሕብረት ክገብር ደልዩ፣ ፈትዩ። በዚ ምኽንያት እዩ የሱስ ክርስቶስ ወዲ ኣምላኽ ኣምላኽነቱ ሓዲጉ ስጋ ለቢሱ ሰብ ኮይኑ ዝተገልጸ። ቀዳማይ ዕላምኡ ነቲ ብሰሪ ውድቀት ኣዳም ወይ ብሰሪ ሓጢኣት ኣዳም ዝተቋረጸ ሕብረት ኣምላኽን ሰብን ምእንቲ ክመልሶ እዩ። ወዲ ኣምላኽ የሱስ ክርስቶስ ኣምላኽ ክንሱ ሰብ ኮይኑ ኣብ ምድሪ ዝመጸ። ብምኽንያት ሓጢኣት ተቋረጸ ሕብረት፣ ብምኽንያት ሓጢኣት ዝተኸፍተ ጋግ፣ ብምኽንያት ሓጢኣት ዝተረኽበ ውድቀት፣ ካብ ክብሪ ኣምላኽ ሰብ ስለ ዝወደቐ ሪስቶር ምእንቲ ክገብሮ፣ እቲ ሕብረት እንደገና ምእንቲ ክመልሶ፣ ኣብ መንጎ ኣምላኽን ኣብ መንጎ ሰብን ዘሎ ሕብረት ምእንቲ ክጽግኖ፣ ምእንቲ ክዕርዮ፣ እግዚኣብሔር ንሰብ ስለ ዝደለዮ፣ ንሕና ከይደለናዮ ከለና ኣምላኽ ደልዩ መጺኡ። ኣምላኽ ስለ ዘፍቀረና፣ ናቱ ህዝቡን ገንዘቡን ጥሪቱን ውሉዱን ምእንቲ ክገብረና ኢሉ እዩ ኣምላኽ ንወዱ ንየሱስ ክርስቶስ ናብዛ ምድሪ እዚኣ ስጋ ለቢሱ ክመጽእ ዝገበሮ። ምእንቲ ምስኡ ክዓርቀና ኢሉ እዩ የሱስ ክርስቶስ ዝመጸ። ኩላና ንፈልጦ እየ ዝዛረብ ዘለኹ፣ ሓድሽ ነገር ኣይኮነን። ነቲ ግሩህ ሓሳብኩም ምእንቲ ከነቓቕሖ፣ እቲ ምስ ኣምላኽ ዘለና ሕብረት፣ ኣምላኽ ንኣና ከም ዝደልየና ጸቢቕና ክንፈልጦ፣ ኣብቲ ውሽጥና ክስወጠና። ብዙሕ ናይ ዓለም ነገር ከምዝን ከምትን ምስ መጸ፣ እቲ ዕላማ ኣምላኽ ይጠፍኣና እዩ። እቲ ቀሊል፣ እቲ መጀመርያ እተጸዋዕናሉ ዕላማ ይጠፍኣና እዩ። እግዚኣብሔር ካልእ ኩሉ ግደፍዎ እሞ፣ እግዚኣብሔር ዝደሊ ምሳኻ ሕብረት ክገብር እዩ። ጽኑዕ ዝኾነ፣ ኮኖንያዊ ዝኾነ፣ እተጋጠመ ሕብረት። ኣምላኽ ኣባኻ፣ ንስኻ ኸኣ ኣብኡ ክትነብር እዩ እቲ ዕላማ ናይ ኣምላኽ። ኣብ 2 ቆሮንቶስ 5ይ ምዕራፍ ካብ ጥቕሲ 19 ከነንብብ ከለና፣ ማለት ኣምላኽ ንዓለም ምስ ርእሱ ክዓርቃ ከሎ ኣብ ክርስቶስ ነበረ እሞ በደሎም ኣይሓዘሎምን፣ ኣባና ኸኣ ቃል ዕርቂ ኣንበረ። ኣምላኽ ክዓርቀና ምስኡ እዩ ንክርስቶስ ዝሰደደና። ስለዚ ንሕና ኣብ ክንዲ ክርስቶስ ልኡኻት ኢና እሞ፣ ኣምላኽ ብኣና ገይሩ ይምዕድ ኣሎ። ንሕና ብኡ ጽድቂ ኣምላኽ ምእንቲ ክንከውን፣ ነቲ ሓጢኣት ዘይፈለጠ ኣብ ክንዳና ሓጢኣት ገበሮ። ምስኡ ምስ ኣምላኽ ተዓረቑ እናበልና፣ ኣብ ክንዲ ክርስቶስ ኮይንና ንልምነኩም ኣለና። ኣምላኽ ነቲ ተፈጥረ ጋግ ክመልእ እዩ። ንኽዓርቀና ኣብ ዓሚቕ ርሑቕ፣ ንኣምላኽ ከነርክቦ ኣብ ዘይንኽእል ቦታ፣ ኣብ ታሕቲ ወዲቕና፣ ካብ ኣምላኽ ርሒቕና፣ ካብ ክብሪ ኣምላኽ ርሒቕና ስለ ዝነበርና፣ እግዚኣብሔር ብወዱ ብየሱስ ክርስቶስ ገይሩ ሪስቶር ክገብረና፣ ኣብ ቦታ ክብሪ ክመልሰና፣ ምስ ኣምላኽ ክዓርቀና እዩ ክርስቶስ ወዲ ኣምላኽ ብስጋ ተገሊጹ፣ ኣብ ክንዲ ሓጢኣትና መስዋእቲ ኮይኑ ዝሞተ። ናይ ዕብራውያን ጸሓፊ የሱስ ክርስቶስ ማእከላይ ኮይኑ ከም ዝዓረቐና ክዛረብ ከሎ፣ ናብ የሱስ ማእከላይ ሓድሽ ኪዳን፣ ናብቲ ካብ ደም ኣቤል ዝሐሸ ዝዛረብ ምንጻግ ደም በጺሕኩም ኣለኹም። ኣብ ዝሓይሽ ኪዳን፣ ካብታ ናይ ሕጊ ኪዳን ትበልጽ ኪዳን፣ ጽንዕቲ ኪዳን፣ ዘይትልወጥ ኪዳን፣ ዘለኣለማዊት ኪዳን፣ ኣብኣ መጺእኩም ኣለኹም፣ ሳላ ደም የሱስ ክርስቶስ። እንደገና ጢሞቴዎስ ክዛረብ ከሎ፣ ጳውሎስ ንጢሞቴዎስ ክጽሕፈሉ ከሎ፣ ማለት ኣምላኽ ሓደ በይኑ እዩ። እሞ እቲ ኣብ መንጎ ኣምላኽን ሰብን ዘሎ ማእከላይ፣ እቲ ሰብ ክርስቶስ የሱስ ሓደ በይኑ እዩ ይብለና። ስለዚ ነቲ ኣብ መንጎ ሰብን ኣብ መንጎ ኣምላኽን ተፈጢሩ ዝነበረ ጋግ ከጋጥሞ ዝኸኣለ፣ እቲ ገንሸል ኣምላኽ ዝኾነ ምእንታና እተሓርደ የሱስ ክርስቶስ ወዲ ኣምላኽ ጥራሕ እዩ። ስለዚ ምስ ኣምላኽ ክዓርቀና ዝኽእል ካልእ ዓራቒ የብልናን። ኣብ ሰማይ ይኹን ኣብ ምድሪ፣ ኣብ ትሕቲ ምድሪ፣ ንሰብ ምስ ኣምላኽ ክዓርቆ ዝኽእል ብቑዕ ዋላ ሓደ ከም ዘየለ ኣዳዕዲዐ ክነግረኩም ይደሊ። የሱስ ጥራይ እዩ ዓራቒ። ካብቲ ዝነበርናዮ ጉድጓድ ኣውፂኡ ምስ ኣምላኽ ከራኽበና ዝኽእል ማእከላይ ዝኾነ ዝተዋህበና የሱስ ወዲ ኣምላኽ እዩ። ብኡ ዝኣምን ኣይፍረዶን። ብኡ ዝኣምን ናይ ዘለኣለም ህይወት ኣላቶ። ብኡ ዝኣምን ምስ ኣምላኽ ሕብረት ክገብር ይኽእል እዩ። እቲ ናይ ሕብረት መገዲ ብየሱስ ክርስቶስ እዩ ኮይኑ ዘሎ። ኣብ ዕብራውያን 8 ጥቕሲ 6፣ ሕጂ ግና ንሱ ማእከላይ ኣብ እተሓይሽ ተስፋ እተሰረተ ዝበልጽ ኪዳን እውን ከም ዝኾነ፣ ክሳዕ ክንዲ ዝበለጸ ኣገልግሎት ረኸበ። ንሱ ማእከላይ እዩ። ኣብ መንጎ ሰብን ኣብ መንጎ ኣምላኽን ኮይኑ ጠበቓ ኮይኑ ዘመሓላልፍ፣ ንሰብ ምስ ኣምላኽ ዝዓርቕ ብቑዕ ዝኾነ ንሱ እዩ። ኣብ ግብረ ሃዋርያት 4 ካብ 11፣ እቲ ንስኻትኩም ነደቕቲ ዝነዓቕኩምዎ እሞ ርእሲ ማእዝን ዝኾነ እምኒ ንሱ እዩ። ብኡ ክንድሕን ዝግባእ ካልእ ስም ኣብ ትሕቲ ሰማይ ንሰብ ኣይተዋህበን እሞ፣ ምድሓን፣ ምዕራቕ ምስ ኣምላኽ፣ ሕብረት ምስ ኣምላኽ ምግባር ብኻልእ መገዲ ከቶ የሎን። ጻድቃን ዝበሃሉ፣ ቅዱሳን ዝበሃሉ፣ መላእኽቲ ዝበሃሉ ምስ ኣምላኽ ክዓርቁና ኣይክእሉን እዮም። እቲ ስራሕ ንዕኦም ኣይተዋህበን። ንሶም ክገብርዎ ዝኽእሉ እንተትኾኑ፣ ክርስቶስ ወዲ ኣምላኽ ስጋ ለቢሱ ኣብ ምድሪ ኣይምተመላለሰን። ኣብ ክንዲ ኩላህና፣ ኣብ ክንዲ ሓጢኣትና መስዋእቲ ኣይምኾነን፣ ኣይምሞተን፣ ኣይምስተቐብረን፣ መከራ ኣይምረኸበን። ካልኦት ክገብርዎ ክእሉ ተባሂሉ ምተገድፈ። ኣይከኣልን እዩ። ግን ሰብ ካብ ክብሪ ኣምላኽ ምስ ወደቐ፣ ነቲ ሕብረት ምስ ሰበሮ፣ ካብ ክብሪ ምስ ወደቐ፣ ካብ ክብሪ ምስ ጎደለ፣ ናብ ክብሪ ክመልሶ ዝኽእል ኣምላኽ ጥራሕ እዩ። ኣምላኽ ድማ ንወዱ ንየሱስ ክርስቶስ መስዋእቲ ገይሩ፣ ማእከላይ መተዓረቂ ገይሩ ኣቑምዎ ኣሎ። በዚ ከውሒ እዚ ዝኣምን ክድሕን እዩ። ነቶም ዘይኣምኑ ግና ከውሒ መንሳተትን መዐንቀፍ እምንን እዩ። ስለዚ ብኡ ዝኣምን ክድሕን እዩ። ብኡ ዝኣምን ኣይፍረዶን። ኣብ መንጎ ኣምላኽን ኣብ መንጎ ሰብን መተዓረቂ ኮይኑ፣ ሕብረት ዝነበረ ሕብረት ሪስቶር ክገብሮ ዝመፀ ወዲ ኣምላኽ የሱስ ክርስቶስ፣ እቲ ሓላል ገንሸል ንሱ ጥራሕ እዩ። ስለዚ ካብ ዘለኣለም ጀሚሩ እቲ ድልየት ኣምላኽ ሰብ ምስኡ ግጡም ሕብረት ሃልይዎ ንዘለኣለም ምስኡ ብሕብረት ክነብር ከም ዝኾነ መጽሓፍ ቅዱስ ኣዳዕዲዑ እዩ ዝነግረና። እቲ ሕብረትና ምስ ኣምላኽ፣ ምስ ኣምላኽ ድማ ሓድሕዳዊ ዝኾነ ሕብረት እዩ። ማለት ንሱ ምሳና ሕብረት ይገብር፣ ንሕና ድማ ምስኡ ሕብረት ንገብር። ሃዋርያ ዮሃንስ ዝጸሓፎ ወንጌል ይኹን መልእኽቲ ቅርብ ኢልና እንተተገንዘብናዮ፣ ብዛዕባ እዚ ሕብረት እዚ እዩ ዘዘንትወልና። ኣብ ወንጌል ዮሃንስ ምዕራፍ 17 ካብ ጥቕሲ 21 ጀሚርና ከነንብቦ ከለና፣ የሱስ ክርስቶስ ብስጋ ኣብዛ ምድሪ እዚኣ ክመላለስ ከሎ፣ ኣብቲ ክላይማክስ፣ ኣብቲ ቶፕ ናይ መወዳእታ ክላይማክስ ምስ በጽሐ፣ ናይ ካህን ጸሎት ክጽሊ ከሎ ንርኢ። እቲ ናይ ካህን ጸሎት ዝጸለዮ ጸሎት ቅርብ ኢልና ከነስተውዕሎ ከለና፣ ሰብ ምስ ኣምላኽ ሕብረት ክህልዎ ዝጸለዮ ጸሎት እዩ። ነቲ እተሰብረ ሕብረት፣ ነቲ እግዚኣብሔር ዝደልዮን ዝጸምኦን ሕብረት፣ ሕብረት ኣብ መንጎ ኣምላኽን ኣብ መንጎ ሰብን፣ ንዕኡ ብዝምልከት እዩ። ጎይታናን መድሓኒናን የሱስ ክርስቶስ ከም ካህን ኣብ ቅድሚ ኣቦ ቀሪቡ፣ ልክዕ ከምቲ ካህን ኣብዚ 12 ነገድ ሒዙ ክረአ ኣብ ውሽጢ ቅድስተ ቅዱሳን ከም ዝኣቱ፣ የሱስ ክርስቶስ ከዓ ነቶም ብኡ ኣቢሎም ዝድሕኑ ዘበሉ ኩሎም ኣብ ልቡ ሒዝዎም፣ ሕብረት ምስ ኣምላኽ ምእንቲ ክገብሩ፣ ዕርቂ ምእንቲ ክኾነሎም ኢሉ ናይ ካህን ጸሎት ክጽሊ ከሎ፣ ኣብ ቅድሚ ኣቦኡ ኣቦይ ኢሉ ክጽሊ ከሎ ንርኢ። ኣብ ጥቕሲ 21፣ ዓለም ንስኻ ከም ዝለኣኽካኒ ምእንቲ ክትኣምንሲ፣ ዎ ኣቦይ፣ ከምቲ ንስኻ ኣባይ ዘሎኻ ኣነ እውን ኣባኻ፣ ከምኡ ድማ ንሳቶም ኣባና ሓደ ክኾኑ። እቲ ሓድነት ናይ ሰብ ምስ ኣምላኽ ከመይ ከም ዝኾነ ክርስቶስ ኣብዚ ኣነጺርዎ ኣሎ። ከምቲ ንስኻ ኣባይ ዘሎኻ፣ እግዚኣብሔር ኣቦይ ኣባይ ኣሎኻ፣ ኣነ ድማ ኣባኻ ኣለኹ። ምቹዋል ዝኾነ ሪሌሽንሽፕ ኣሎና። ኮኖንያ ዝኾነ ሪሌሽንሽፕ ኣሎና። ግኖስኮ ዝኾነ ምፍላጥ ኣሎና። ብተመኩሮ ዝኾነ ምፍላጥ ኣሎና። ሕብረት ኣሎና። ኣነ ንስኻን ኣቦይ፣ ኣነ ኣባኻ፣ ንስኻ ኸኣ ኣባይ፣ እዚኣቶም ድማ ምሳና ሓደ ምእንቲ ክኾኑ። እቲ እተዋህበና ስፍራ ክብሪ፣ እቲ እተዋህበና ናይ ሓድነት ምስ ኣምላኽ ኣጸቢቑ ክስወጠና ይግባእ። ሰይጣን ደልዩ ኣብ ዘይረኽበና ቦታ እዩ ዝስውረና ዘሎ። ኣብ ፍሉይ ቦታ እዩ ዘእትወና ዘሎ። ኣብ ልቢ ክርስቶስ ኢና ዘለና። እቲ ካህን ኣብ ኣፍ ልቡ ገይሩ ከም ዝኣቱ፣ ኣብ ልቢ እቲ ካህን፣ ናይ ዘላለም ካህን፣ ናይ ኪዳንና ካህን የሱስ ክርስቶስ ኣብ ልቡ ሒዙና። ከምቲ ኣነ ኣባኻ ዘለኹ ንስኻ ኣባይ፣ ንሳቶም ከኣ ምሳና ሓደ ክኾኑ እጽሊ ኣለኹ ኢሉ ይዛረብ። እቲ ሓሳብ ኣምላኽ ካብ መጀመርያ ዝነበረ ንሱ እዩ። ኩላቶም ሓደ ምእንቲ ክኾኑ እልምን ኣለኹ፣ ብሓድነት ፍጹማት ክኾኑ። ዓለም ድማ ከምቲ ንኣይ ዝለኣኽካንን ዘፍቀርካንን ከምኡ ንኣታቶም ከም ዘፍቀርካዮም ምእንቲ ክትፈልጥሲ፣ ንሕና ሓደ ከም ዝኾንና፣ ኣነ ኣባታቶም ንስኻ እውን ኣባይ ሓደ ምእንቲ ክኾኑ፣ ኣነ እቲ ዝሃብካኒ ክብሪ ሃብክዎም፣ ኣብ ክብሪ መሊሰዮም። ሪስቶር ገይሩና ማለት እዩ። ካብ ክብሪ ወዲቕናስ ናብ ክብሪ መሊሱና ወዲ ኣምላኽ የሱስ ክርስቶስ። ብሰሪ ሓጢኣት ዝነበረና ሕብረት ምስኡ ተበቲኹስ፣ ክርስቶስ ግና እንደገና ሪስቶር ገይርዎ፣ እቲ ሕብረት መሊስዎ። ክብሪ ንኣምላኽ ይኹን። ስለዚ እቲ ኣብዚ ሕብረት ዝብል ቃል ኣዝዩ ዓሚቕ ትርጉም ዘለዎ ከም ዝኾነ ንሓዞ። ሕብረት ክበሃል ከሎ ብዙሕ ዓይነት ሕብረታት እዩ ዘሎ። እዚ ሕጂ ንሕና እንዛረበሉ ዘለና ግና ኣዝዩ ዝተፈልየ ሕብረት ከም ዝኾነ ነቕልበሉ። ኣብ መልእኽቲ ጴጥሮስ ምዕራፍ፣ 2 ጴጥሮስ ምዕራፍ 1 ጥቕሲ 4 እንታይ ኢሉ ኣሎ? ተማቐልቲ እቲ ኣምላኻዊ ባህሪ ምእንቲ ክትኮኑ። ኣብቲ እንግሊዝኛ partakers of the divine nature of God። ተማቐልቲ ኣምላኻዊ ባህሪ ምእንቲ ክትኮኑ ኢኹም እተጸዋዕኩም ይብለና። እዚ ምስ ኣምላኽ ዘሎና ሕብረት ዘመልክት ቃል ከም ዝኾነ ነስተውዕለሉ። እቲ ተማቐልቲ ዝብል ቃል ካብቲ ኮይኖኖስ ዝብል ናይ ግሪክ ቃል ዝተተርጎመ ክኸውን ከሎ፣ ግደ ምህላው፣ ክፍሊ ምህላው፣ ርስቲ ምህላው፣ ሕብረት ምግባር፣ ፓርቴከር ምዃን ዝብል ትርጉም ከም ዘለዎ ነስተውዕለሉ። እቲ ኣምላኻዊ ባህሪ ኢልዎ ዘሎ ኸኣ ኣብዚ ናይ ትግርኛ ቲዮስ ፎሲስ ይብሎ ኣብቲ ናይ ግሪክ፣ ኣብቲ ናይ እንግሊዝኛ ዲቫይን ኔቸር ኢልዎ ኣሎ። ስለዚ ተማቐልቲ እቲ ኣምላኻዊ ባህሪ ኮይንኩም ኢኹም ክብለና ከሎ፣ ኣምላኽ ካብ መንነቱ መቒሉ ከም ዝሃበና እዩ ዘፍልጠና ዘሎ። ናይ ኣምላኽ ነገር ኣትዩና ኣሎ ኣብ ውሽጥና። ተማቐልቲ ናይ ኣምላኽ ክብሪ፣ ተማቐልቲ ኣምላኻዊ ባህሪ፣ ተማቐልቲ እቲ ፎሲስ ኢልዎ ዘሎ ኔቸር ናይ ኣምላኽ። ኣምላኽ ኣባና ኣሎ፣ ንሕና ኸኣ ኣብ ኣምላኽ ኣለና ይብለና። ነዚ ቃል እዚ እንደገና ዮሃንስ ኣብ መልእኽቱ ኣብ 1 ዮሃንስ 3 ምዕራፍ ጥቕሲ 9 ዝበሎ፣ ካብ ኣምላኽ እተወልደ ዘበለ ዘርኡ ኣብኡ ይነብር እሞ ሓጢኣት ኣይገብርን እዩ። ዘርኡ፣ ዘርኢ ኣምላኽ፣ እቲ ካብ ኣምላኽ እተወለደስ እንታይ ኣለዎ ኢሉ? ዘርኢ ኣምላኽ ኣለዎ ይብለና። እዚ ዘርኡ ኢልዎ ዘሎ ቃል ኣዝዩ ዘገርም ቃል እዩ። ሲድ ኢልዎ ኣሎ ኣብቲ ናይ እንግሊዝኛ፣ ኣብቲ ናይ ግሪክ ከዓ ስፐርማ ኢልዎ ኣሎ። ስለዚ ዘርኢ ዝብል በዚ ናይ ሕጂ ዘለናዮ 21 ክፍለ ዘመን በቲ ናይ ሳይንስ ቋንቋ እንተወሲድናዮ DNA፣ DNA ናይ ኣምላኽ ኣብ ኣማኒ ኣሎ ዝብል ሓሳብ ከም ዘለዎ ንሓዞ። DNA ናይ ኣምላኽ ኣለካ። DNA ናይ ኣምላኽ ኣለኪ። ብክርስቶስ ምስ ኣመንካ፣ ውሉድ ኣምላኽ ምስ ኮንካ፣ ዘርኢ ኣምላኽ፣ DNA ናይ ኣምላኽ ኣባኻ ኣሎ። ፓርቴከር፣ ተማቓሊ እቲ ናይ ኣምላኽ ዘርኢ ከም ዝኾንካ እዩ ዝነግረና። ስለዚ ኣምላኽ ክዓርቀና ከሎ ምስኡ ካብቲ ናቱ ክብሪ መቒሉ ኣምላኽ ኣባና ኣትዩ። ኣምላኽ ኣባና ኣሎ። መንፈስ ቅዱስ ኣባና ኣሎ። የሱስ ክርስቶስ ጎይታ ኣባና ኣሎ። ንሕና ኸኣ ኣብ ልቢ ኣምላኽ ኣለና። ንሕና ኸኣ ኣብ ክርስቶስ ኣሎና። ንሕና ኸኣ ኣብ መንፈስ ቅዱስ ኣሎና። እዚ ፍሉይ ዝኾነ ሕብረት እዩ ብኣምላኽ ተዋሂቡና ዘሎ። ወንጌል ዮሃንስ ምዕራፍ 1 ጥቕሲ 12ን 13ን እንተርኢና ክነግረና ከሎ፣ ነቶም ተቐበልዎ ዘበሉ ኩሎም ብስሙ ንዝኣምኑ ግና ውሉድ ኣምላኽ፣ ውሉድ ኣምላኽ ክኾኑ መሰል ሃቦም ምስ በለ፣ ንሳቶም ካብ ኣምላኽ እምበር፣ ካብ ዘርኢ ኣምላኽ እምበር፣ ካብ ደም ወይስ ካብ ፍቓድ ስጋ ወይ ካብ ፍቓድ ሰብኣይ፣ ብዘርኢ ሰብኣይ ተወልዱ ኣይኮኑን። ብዘርኢ ኣምላኽ ተወልዱ እዮም። ብመንፈስ ኣምላኽ እተወልዱ እዮም። ኣምላኽ ዘለዎም እዮም። ኣምላኽ መቒሉ ካብ ባህርያቱ ዝሃቦም፣ ካብ መንነቱ ዝመቐሎም እዮም እቶም ንየሱስ ክርስቶስ ዝተቐበልዎ እሞ ዝተወልዱ ብመንፈስ ይብለና። ክብሪ ንኣምላኽ ይኹን። ስለዚ እቲ ሕብረት ናይ ኣማንን ናይ ኣምላኽን፣ እቲ ብክርስቶስ ኮይንልና ዘሎ፣ ኣብቲ መጀመርያ ኣምላኽ ዝመደቦ ሕብረት ከመይ ሪስቶር ከም ዝገበረና ነስተውዕለሉ። እዚ ምርዳእ እዚ ኣብ ኣእምሮና እንተኣትዩ ክፈትሓና እዩ። እዚ ምርዳእ እዚ ኣብ ኣእምሮና እንተኾይኑ ዕዉታት ሰባት፣ ርእስና ኣቕኒዕና እንኸይድ ሰባት ክንከውን ኢና። ድፊት ዝኾኑ ሰባት ኮይንና ኣይንመላለስን ኢና። ምስ ኣምላኽ ሕብረት ዘለዎ ሰብ እየ። ክብሪ ኣምላኽ ኣባይ ዝኣተወ ሰብ እየ። ናይ ኣምላኽ እየ። ክብሪ ኣምላኽ ተማቐልኩ እየ። ኣብ ሰማይ ምስ ክርስቶስ እተቐመጥኩ ሰብ እየ። ምስ ኣምላኽ ሕብረት ዘሎኒ ሰብ እየ። እዚ ብምሉእ ልብና ክንኣምኖ ይግባኣና። ምንም እኳ ኣብዚ ድንኳን፣ ፈራሲ ድንኳን እንተለና፣ እዚ ድንኳን እዚ ሓደ መዓልቲ ክቕንጠጥ እዩ። እቲ ፈራሲ ዘይፈርስ ክኸውን እዩ። እቲ ፈራሲ ዘይፈርስ፣ እቲ መሽማሺ ዘይምሽምሽ፣ እቲ ክብሪ ክመጽእ እዩ። ኣምላኽ ብክርስቶስ ገይሩ ሪስቶር ገይሩና እዩ። ንነፍስን ንመንፈስን ንስጋን እዩ ሪስቶር ክገብሮ የሱስ ወዲ ኣምላኽ ኣብ መስቀል ዝተሰወአ። ስለዚ ኣዕሩኽ ኣምላኽ ኮይንና ኢና። ቤተሰብ ኣምላኽ ኮይንና ኢና። ስድራ ቤት ኣምላኽ ኮይንና ኢና። ኣብ ክብሪ ኣምላኽ ኣቲና ኢና። ብእምነት ብየሱስ ክርስቶስ፣ በቲ ወዲ ኣምላኽ፣ በቲ በጃ ዝሓለፈልና የሱስ ክርስቶስ ኣብ ክብሪ ኣቲና ኢና። እቲ ዘሎና ሕብረት ጎይታናን መድሓኒናን የሱስ ክርስቶስ፣ እቲ ነቶም ኣመንቲ ምስኡ ዘለዎም፣ ምስ ኣምላኽ ዘለዎም ዓሚቕ ሕብረት ብምሳሌ ገይሩ ጎይታና ክገልጽ ከሎ፣ ኣብ ወንጌል ዮሃንስ 15 ካብ 1 ስጋዕ 9 ገሊጽዎ ኣሎ። ብኡ ክውድእ እየ፣ ሰዓትና ኣኺሉ ስለ ዝኾነ። ኣነ ናይ ሓቂ ጉንዲ ወይኒ እየ፣ ተኻሊኡ ኸኣ ኣቦይ። ነቲ ኣባይ ዘሎ ፍረ ዘይፈሪ ዘበለ ኩሉ ጨንፈር የርሕቆ። ነቲ ፍረ ዝፈሪ ዘበለ ጨንፈር ግና ኣዝዩ ምእንቲ ክፈሪ የጽርዮ። ንስኻትኩም ከኣ እቲ ሕጂ የጽርዮ ይቆርጾ ዝብል፣ ምናልባት ክንቁረጽ ኢና ገለ ኢና ኢልኩም ከይትፈርሁ። ኣይትስንብዱ። ዝቁረጽ የለን። ነቲ ኣባይ ዘሎ ፍረ ዘይፈሪ ዘበለ፣ ፍረ ዘይፈሪ ዘበለ ዝተቆርጸ ኣሎ። ኣብ ቃል ኣምላኽ ከነንብብ ከለና መን እዩ ፍረ ዘይፈሪ? ሮሜ ምዕራፍ 11። ጎይታናን መድሓኒናን የሱስ ክርስቶስ ብዛዕባ እታ ኦም ድሕር ዘይትፈሪ ኮይና ንዓኹም ኣሕዲገ ንኻልእ ክህባ እየ። እዛ መንግስቲ እዚኣ ኣባኹም ዘይትሰርሕ እንተኾይና እታ መንግስቲ ካባኹም ወሲደ ንኻልእ ክህቦም እየ። ካብ ደንበ ህያዋን ክትቁረጹ ኢኹም ዝበሎም ካብ ደንበ ህያዋን ተቆርጹ ኣለዉ። እሳቶም ተቆሪጾም ብዘይ ምእዛዞም ተቆሪጾም። ንስኻ ኸኣ ሳላ ዝኣመንካ ተተኺልካ ኣለኻ። ኣይትመካሕ። ፍራህ ደኣ እምበር ኣይትመካሕ። ስለዚ ብክርስቶስ ኣብቲ ጉንዲ ንስኻትኩም ጨንፈር ኢኹም፣ ኣነ ኸኣ ጉንዲ እየ ኢሉና። እቲ ርክብ ኣብ መንጎ ጨንፈርን ኣብ መንጎ ጉንድን ዘሎ ንዓዚ። እቲ ጨንፈር ሳስተይን ዝገብር ምስቲ ጉንዲ ገጢሙ ክነብር ከሎ ጥራሕ። ስለዚ እቲ ሕብረትና ግጡም ሕብረት ከም ዝኾነ፣ ኮኖንያ ዝኾነ ሕብረት፣ ሓድሕዳዊ ሕብረት ከም ዘለና ክገልጽ ኢሉ፣ ኣብ መንጎ ኣማንን ኣብ መንጎ ኣምላኽን፣ ኣብ መንጎ ኣማንን ኣብ መንጎ ክርስቶስን ዘሎ ሕብረት ክገልጽ ኢሉ እዩ እዚ ጠቒስዎ። ነቲ ፍረ ዝፈሪ ዘበለ ጨንፈር ግና ኣዝዩ ምእንቲ ክፈሪ ከጽርዮ እየ ኢሉ። ንስኻትኩም ከኣ ሳላ እቲ ዝነገርኩኹም ቃል ድሮ ንጹሃት ኢኹም። ኣባይ ጽንዑ፣ ኣነ እውን ኣባኻትኩም። ጨንፈር ኣብ ጉንዲ ወይኒ እንተዘይጸንዐ ካብ ርእሱ ክፈሪ ከም ዘይክእል፣ ንስኻትኩም እውን ኣባይ እንተዘይጸናዕኩም ከምኡ ኢኹም። እቲ ጉንዲ ወይኒ ኣነ፣ ጨናፍር ከኣ ንስኻትኩም ኢኹም። ብጀካይ ሓንቲ እኳ ክትገብሩ ኣይትኽእሉን ኢኹም። እሞ እቲ ኣባይ ዝጸንዕ ኣነ እውን ኣብኡ፣ ንሱ እዩ ብዙሕ ፍረ ዝፈሪ። ኣባይ ዘይጸንዕ ዘበለ ኸኣ ከም ጨንፈር ንወጻኢ ተደርብዩ ይነቅጽ፣ ኣኪቦም ናብ ሓዊ ይድርብይዎ እሞ ይነድድ። ኣባይ እንተጸናዕኩም፣ ቃለይ እውን ኣባኻትኩም እንተሓደረ፣ እትደልይዎ ዘበለ ትልምኑ እሞ ይኾነልኩም። ብዙሕ ፍረ እንተፈረኹም ኣቦይ በዚ ይኸብር፣ ደቂ መዛሙርተይ ከኣ ትኾኑ። ከምቲ ኣቦ ኣፍቂሩኒ ዘሎ፣ ኣነ እውን ከምኡ ኣፍቂረኩም ኣለኹ። ኣብ ፍቕረይ ጽንዑ ኢሉ እቲ ቃል ኣምላኽ ይነግረና። እምበኣር ኣብ መልእኽቲ ዮሃንስ ክንምለስ ኢና። ሕጂ ክንገብሮ ኣይንኽእልን፣ ሰዓትና ኣኺሉ ዘሎ። ብዛዕባ እዚ ሕብረት ምስ ተዛረብና፣ ኣብ መንጎ ጨንፈርን ኣብ መንጎ ጉንድን ዘሎ ሕብረት፣ ክብሪ ኣምላኽ እተማቐለ፣ ኣምላኽ ዘለዎ፣ ዘርኢ ኣምላኽ ዘለዎ ሕብረት፣ ብኺዳን ዝጸንዐ ሕብረት ከም ዘሎና ርኢና ኣለና። እዚ ስሙርን ጥዑምን ጽኑዕን ዝኾነ ሕብረት እንጆይ እንገብሮ፣ እንሕጎሰሉ ጽኑዕ ሕብረት ክኾነልና ዘድልዩና ሽዱሽተ መትከላት ሃዋርያ ዮሃንስ ኣብ መልእኽቱ ጠቒሱልና ኣሎ። ኣብ ዝመጽእ ግዜ እተን ሽዱሽተ መትከላት እንታይ እንታይ ከም ዝኾና ክንርእየን ኢና። እግዚኣብሔር ይባርኽኩም። ንሕጂ ግና ኣብዚ ከኣኽለና እዩ። ካብ ዘለናዮ ብድድ ኢልና ተሲእና ንኣምላኽ ኣመስጊንና ክንከይድ ኢና። እግዚኣብሔር ይባርኽኩም። ኩላና ንጸሊ፣ ንኣምላኽና ነመስግኖ። እግዚኣብሔር ኣምላኽና፣ ኣዚኻ ከም ትፈትወና፣ ከም ተፍቅረና ብቓልካ ጌርካ ነጊርካና ኣሎኻ። ንስኻ ምሳና ሕብረት ክትገብር ኢኻ ትደሊ። ከም ዝጸምእ ነቲ ሕብረትና ትጸምኦ ኢኻ። ትደልየና፣ ምሳና ግዜ ከተሕልፍ ትደሊ፣ ምኽርኻ ክትነግረና ትደሊ፣ ፍቓድካ ክትገልጸልና ትደሊ፣ ክትባርኸና ትደሊ፣ ክትፍውሰና ትደሊ። ናይ ውሽጥና ከነዛርበካ ፍቱውና ኮይንካ ክትርከብ ትደሊ። እግዚኣብሔር ኣምላኽና፣ እዚ ምርዳእ እዚ ኣብ ነፍሲ ወከፍና ኣእትዎ። ኣብ ውሽጢ ልብና ይስረጽ። ከም ትደልየና፣ ከም ተፍቅረና፣ ከም ትጽበየና፣ ምሳኻ ክንከውን ከም ትደልየና ጸቢቕና ፈሊጥናስ ግዜ እናወሰድና ምሳኻ ግዜ ክነሕልፍ፣ ምሳኻ ክንዘራረብ፣ ድምፅኻ ክንሰምዕ፣ ምኽርኻ ክንሰምዕ፣ ምትንካፍካ ክፍለጠና፣ እግዚኣብሔር ኣምላኽና፣ እዚ ልምምድ እዚ ኣብ ነፍሲ ወከፍና ክህሉ ብስም ኢየሱስ ክርስቶስ እጽሊ ኣለኹ። ጎይታ፣ ዘመንና ኩሉ ኣብ ምድሪ ክንነብር ከለናስ ኣምላኽ ምሳይ እዩ፣ ኣነ ኸዓ ምስ ኣምላኸ እናበልና እግዚኣብሔር እናተሓጎስና ንኣኻ ክነኽብረካ፣ ከነምልኸካ፣ ክንሰግደልካ፣ እናተሓጎስና ጉያና ክንጎይ፣ ጉያና ክንወድእ፣ ንኣኻ እናኽበርና፣ ንኣኻ እናተገዛእና፣ ንኣኻ እናሰገድና እግዚኣብሔር ኣምላኽ ጉያና ክንውድእ ክትሕግዘና ብስም ኢየሱስ ክርስቶስ ንጽሊ ኣሎና። ዘመንና ኩሉ ብኣኻ ብሩኽ ይኹን። እግዚኣብሔር ንምርዳእና ኣስፍሓዮ። ነዚ ቃል እዚ ኣብ ውሽጢ ልብና ወቅጦ፣ ዘይርሳዕ ይኹን። ብእምነት ምሳና ይሕበር። ኦ እግዚኣብሔር፣ ኩሉ ክብሪ ንኣኻ ንበካ ኣሎና። ተሪፉ ዘሎ ግዜና ድማ ንስኻ ተቆጻጸሮ። ካብዚ ቦታ እዚ ወፂእና ክንከይድ ከለና መገድና ሙድሙድ ግበሮ። ካብ ኩሉ ክፉእ ሓልወና። እግዚኣብሔር ኣምላኽ ብደሓን ብሰላም ንቤትና ምለሰና። መዓልታትና ኩለን ብሩኻት ይኹና። ኩሉ ክብሪ ንስምካ። ስለ ዝሰማዕካና ተመስገን። ብሽም የሱስ ኣሜን።